ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኣብ ዩጋንዳ ከተማ ካምፓላ ዜጋታት ኤርትራን ሶማልን ዝርከብዎም ሰባት ኣብ ምቕታርን ምዝማትን ተዋፊሮም ዝጸንሑ ክልተ ዕጡቓት ኣባል ጭፍራ ገበነኛታት ኣብ ቀይዲ ከም ዘእተወ ፖሊስ እታ ሃገር ኣፍሊጡ። እቶም ኣብ መጀመርያ ዕለታት ናይዚ ወርሒ ኣብ ቀይዲ ከም ዝኣተዉ ዝተገልጹ ዕጡቓት ቤኖን ቴምወስጂን ሮናልድ ምባዛራን ከም ዝበሃሉ ዝሓበረ ፖሊስ፣ ብፍላይ ኣብ ዜጋታት ኤርትራን ሶማልን ብምትኳር ኣብ ክትራን ዓመጽን ዘረፋን ተዋፊሮም ምጽንሖም እዩ ዝገልጽ። ቤኖን ቶምዌሲጅ ኣቐዲሙ ባኩሊ ኣብ ዝተባህለ ከባቢ ኣብ ልዕሊ ሰለስተ ኤርትራውያን መጥቃዕቲ ከም ዝፈጸመ ኣዛዚ ምክትታል ገበን ብርጋደር ጀነራል ክሪስ ዳሙልርያ ከሲሱ። ኣፈኛ ፖሊስ ካምፓላ ፓትሪክ ኦንያንጎ ብወገኑ፣ እቲ ክሱስ ሩባጋ ኣብ ዝተባህለ ከባቢ እታ ከተማ ኣብ ልዕሊ ሸሞንተ ሶማላውያን ነጋዶ መጥቃዕቲ ከም ዘካየደን ሓደ ካብቶም ሶማላውያን ብዝተተኮሰሉ ጥይት ከም ዝተቐትለን ሓቢሩ። እቲ እምባዜራ ዝተባህለ ካልኣይ ክሱስ ድማ መንበሪ ኣባይቲ እናሰበረ ንብረት ክዘምት ምጽንሑ እዩ ተጠቒሱ ዘሎ። እዞም ክልተ ጥርጡራት ዝተፈላለየ ክስታት ቀሪብሎም ኣብዚ እዋን እዚ ጉዳዮም ኣብ መስርሕ ቤት ፍርዲ ይርከብ። ኣብ ካምፓላ ዝርከቡ ኤርትራውያን ብተደጋጋሚ እዋን ግዳያት ሰረቕቲ ከም ዝኾኑ እዩ ዝግለጽ። ሳሕቲ ድማ ክሳብ ሞት ዝበጽሕ ምስ ስርቂ ዝተተሓዘ ገበናት ከም ዝፍጸም በብእዋኑ ክቃላሕ ጸኒሑ። ኣብ ኡጋንዳ ብዘይካቶም ኣብ ንግድን ወፍርን ዝተዋፈሩ ናብ ወጻኢ ሃገራት ንምስጋር መስርሕ ዝጽበዩ ዘለዉ ዝርከብዎም ልዕሊ 25,000 ኤርትራውያን ከም ዘለዉ ሰነዳት እታ ሃገር የመልክት። ኢትዮጵያ፣ ጅቡትን ኬንያን ኣብቲ መንግስቲ ሶማል ኣንጻር ኣልሸባብ ዘካይዶ ካልኣይ መድረኽን ወሳንን መጥቃዕቲ ብልፍንቲ ክሳተፋ ዝኣተውኦ መብጽዓ ከም ዘየተግበራ ሓድሽ ጠቕላሊ ሓለቓ ስታፍ ሰራዊት እታ ሃገር ሜጀር ጀነራል ኢብራሂም ሻህ ሙሒዲን ገሊጹ። እቲ ጀነራል ምስ ድምጺ ኣሜሪካ ኣብ ዘካየዶ ቃለ መጠይቕ፣ እዘን ሰለስተ ሃገራት ናብቲ ድሮ ኣብ ምብጋስ ዘሎ ግንባር ኣንጻር ኣልሸባብ ሰራዊተን ንምልኣኽ ቅሩባት ከም ዘይመስላ እዩ ጠቒሱ። መራሕቲ ኢትዮጵያ፣ ጅቡትን ኬንያን ኣብ ወርሒ ለካቲት ኣብ ከተማ ሞቓዲሾ ምስ ፕረዚደንት ሓሰን ሸኽ ማሕሙድ ኣብ ዝገበርዎ ርክብ፣ ኣንጻር ኣልሸባብ ኣብ ዝካየድ ካልኣይ መድረኽ መጥቃዕቲ ሰራዊቶም ብሓባር ከዋፍሩ ኣብ ስምምዕ ከም ዝበጽሑ እዩ ዝግለጽ። እንተኾነ፣ እዘን ሃገራት ኣብዚ እዋን እዚ ናብቲ ወፍሪ ጸሊም ኣንበሳ ዝተሰምየ ኣልሸባብ ናይ ምድምሳስ ካልኣይ መድረኽ ስርሒት ሰራዊተን ክልእካ ምዃነን ኣጠራጣሪ ኮይኑ ኣሎ። ሶማል ክሳብ 2024 ካብ ኣልሸባብ ሓራ ከም እትኸውን ተመባጺዑ ዘሎ ፕረዚደንት ሓሰን ሸኽ ማሕሙድ፣ ብዛዕባ እቲ ሰራዊተን ንምልኣኽ ዝተሰማምዓ ጎረባብቲ ሃገራትን ሕጂ ሒዘንኦ ዘለዋ መርገጽን ብዝምልከት ወግዓዊ መግለጺ ኣይሃበሉን። እዚ ከምዚ ኢሉ እንከሎ፣ መንግስቲ ኤርትራ ሃገራዊ ሰራዊት ሶማል ንምሕያል ወተሃደራት ሶማል ንምስልጣን ዝወሰዶ ተበግሶ ዝምስገን ምዃኑ ኣምባሳደር ሶማል ኣብ ዩጋንዳ ዓሊ መሓመድ ማሕሙድ ገሊጹ። ንሱ ኣብ ዩጋንዳ ንዝመደበሩ ኣምባሳደር ኤርትራ ኣቶ መሓመድ ሱሌማን ኣሕመድ ኣብ ቤት ጽሕፈቱ ተቐቢሉ ኣብ ዘዘራረበሉ እዋን እዩ ነዚ ገሊጹ። ኤርትራ ብዘይካቶም ኣቐዲሞም ዝተላእኩን መብዛሕትኦም ናብ ዓዶም ዝተፋነዉን ኣስታት 5,000 ወተሃደራት ሶማል፣ ተወሰኽቲ ኣስታት 3,000 ሓደስቲ ሰልጠንቲ ተቐቢላ ከም ዘላ ይግለጽ። መንግስቲ ሶማል ዝመጽእ ዓመት ካብታ ሃገር ክወጽእ ምዃኑ ዝተመደበ ኣስታት 25,000 ብዝሒ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ንምትካእ ኣብ ኤርትራ፣ ኢትዮጵያ፣ ኡጋንዳ፣ ጅቡትን ግብጽን ተመሳሳሊ ብዝሒ ዘለዎም ወተሃደራት የሰልጥን ከም ዘሎ ይሕበር። ስዑዲ ዓረብን ኢራንን ነዊሕ ዓመታት ሻሕኪሩ ዝጸንሐ ዝምድነን ንምሕዳስ ዘትየን። ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብደልሓያን ንናይ ሓደ መዓልቲ ዑደት ብ17 ነሓሰ ናብ ሪያድ ድሕሪ ምእታው እዩ ምስ ሚኒስተር ጉዳያት ወጻኢ ስዑዲ ዓረብን ካልኦት ሰበ ስልጣንን ብምርኻብ ኣብ ዝምድና ሃገሩን ስዑዲ ዓረብን ተመያይጡ። ስዑዲ ዓረብን ኢራንን ዝምድነን ናብ ንቡር ክመልሳ ኣብ ወርሒ መጋቢት ናይዚ ዓመት እዚ ብመንጎኝነት ቻይና ኣብ ስምምዕ ከም ዝበጽሓ ይዝከር። እቲ ስምምዕ ደረጃ ብደረጃ እናዓበየ ክልቲአን ሃገራት ኣምባሳደራት ክለዋወጣን ካብን ናብን ምንቅስቓስ ዜጋታተን ብስሩዕ ክጅምራን ዘኽእል ምዃኑ እዩ ዝግለጽ። ብእምነት ሺዓ እትምራሕ ኢራን ኣብ የመን ንዝርከቡ ተመሳሳሊ እምነት ዘለዎም ሑቲ ብምድጋፍ ብኣመንቲ ሱና ንዝተዓብለለት ስዑዲ ዓረብ ጸጥታዊ ስግኣት ንምፍጣር ከም እትሰርሕ እያ ክትውቀስ ጸኒሓ። ኣብ ርእሲ እዚ ክልቲአን ሃገራት ምስ ኣሜሪካን ሃገራት ምዕራብን ብዘለወን ኣብ ጂኦፖለቲካ፣ ንግድን ካልእን ዘይቃዶ ምትእስሳራት ብዝባእሰ ክተፋነና ከም ዝገበረ ተንተንቲ የረድኡ። ክቡራት ሰማዕትና፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።